ሚኒስትር ጥዕና ዘድልዓ ኣምሰብን ናውቲ ስራሕን ኣዋዲዱ ንሰፍሕን ዝማዕበለን ኣገልግሎት ኣበርቲዑ ይሰርሕ ከም ዘሎ ሚኒስተር ኣሚና ኑሩ ሒሰን ብ14-15 ጥሪ ኣብ ከተማ መንደፈራ ኣብ ዝተቃንዐ ገምጋም ንጥፈታት ጨንፈር ሚኒስትር ጥዕና ዞባ ደቡብ ገሊጻ ሚኒስተር ኣሚና ስዒባ ሳላ ኣብ ኩሉ ከባቢታት ሃገር ዝተሃንጹ ትካላት ጥዕናን ጻዕሪ ሰብ ሞያ ጥዕናን ኤርትራ ኣብ 2014 ኣብ ምንካይ ሞት ኣደን ህፃንን ከምኡን ምቁፅጻር ከም ዓሶ ኤችኣይቪ ኤድስን ቲብን ዝኣመሰሉ ተመሓላለፍቲ ሕማማት ርኡይ ገስጋስ ከም ዘመስገበት ኣብሪሃ ምዕባል ዓቕሚ ሰብ ካብቲ ዓብ ቆላሕታ ዝወሃበ እዩ ዝበለት ሚኒስተር ኣሚና ጉድለታት ንዘለዎን ትካላት ጥዕና ንምምላእን ዝህቦ ኣገልግሎት ብቑዕ ንምግባርን ኣብ ውሽጢ ሃገርን ወፃእን ብሰርቲፊኬት ዲፕሎማ ዲግርን ፍሉይ ክእለትን ናይ ትምህርቲ ዕድላት ይወሃብ ከም ዘሎ ኣረዲያ ኣብ ዞባ ደቡብ ሳላ ምዕሩይ ዝርግሐ ትካላት ጥዕናን ክብናበለ ዝመፀ ንቕሓት ህዝብን ተርእዮ ኣሸገርቲ ዝነበሩ ተመሓላለፍቲ ሕማማት ክንክን ከሎ ወሊድ ኣብ ትካላት ጥዕናን ኣገልግሎት ቅድምን ድሕርን ሕርስን ኣዝዩ ከም ዝለዓለ ሓላፊ ጨንፈር ሚኒስትር ጥዕና ኣብቲ ዞባ ኣቶ የማነ ሃይለ ኣብ ዘቕረቦ ጸብጻብ ሓቢሮም ኣብቲ ኣኼባ ዝተፈላለየ ኣካላት ናይቲ ጨንፈር ጸብጻባተን ከቕርባን ከለዋ ኣብኡን ኣብ ዝተለመዑ ውጥን ስራሕን ሰፊሕ ዘተን ክትዕን ተኻይዶም ኣብ መወዳእታ ኣመሓዳር ዞባ ደቡብ ኣቶ ኤፍሬም ገብረ ክርስቶስ ኣብ ዘስምዑ ቃል ሚኒስትር ጥዕና ምስ ምምሕዳራት ተዋሂዱ ተርእዮ ሕማማት ንምክልካል ዘካይዶ ዘሎ ጻዕሪ ዝነኣድ ምዃኑ ብምጥቃስ ጥዕና ሕብረተሰብ ንምውሓስ ኣብ ዝካየድ ጻዕሪ ምምሕዳር ዞባ ደቡብ ኩሉ ካብኡ ዝሕተት ንምምላእ ድልው ምዃኑ ኣረጋጊፆም ኣብ መንጎ ማሕበራት መንእስያትን ተምሃሮን ኤርትራን ሱዳንን ብዝተበፅሐ ስምምዕ መሰረት መንእስያት ዞባ ጋሽ ባርካን ዞባ ከሰላ ናይ ሱዳንን ዝምድናታቶም ንምድልዳል ባይታ ንምንጻፍ ዝሕግዝ መደባት ንኽካየድ ብዝወፀ ውጥን ቀዳማይ ውሁድ ቅነ ብቐዳም 17 ጥሪ ኣብ ከተማ ባሮንቱ ብውዕውዕ መንፈስ ተኸፊቶም ናይ ስፖርትን ባህልን ጉጅለታት ዘጠቃለለ ልኡኽ መንእስያት ዞባ ከሰላ ከተማ ባሮንቶ ኣብ ዝኣተወሉ ኣብ ዝተገብረሉ ድሙቕ ኣቀባብላ ሓላፊ ሃመተ ዞባ ጋሽ ባርካ መንእሰይ ግደይ ሰቋር ኣብ ዘስምዐ ቃል ዕላማ ተቐነ ኣብ መንጎ መንእስያተን ዞባታት ምሕዝነትን ናይ ምትሕግጋዝ መደባትን ንምድንፋዕ ብፍላይ ድማ ኣብ ባህላዊ ስፖርታዊ ትምህርታውን ጥዕናውን መዳያት ንዘሎ ምትሕግጋዝ ንምዕባይ ባይታ ንምጥጣሕ ከም ዝኾነ ገሊፆም ኣካያዲ ስራሕ ምምሕዳር ዞባ ጋሽ ባርካ ኣቶ ዑመር መሐመድ ብወገኑ መንእስያት ዞባ ከሰላ ንዝቐረበሎም ዕድመ ኣኽቢሮም ብምምፅኦም ድሕሪ ብምስጋን ተጀሚሩ ዘሎ ምቕሉል ዝምድና መንእስያት ክልቲኡ ዞባታት መበገሲኡ ዱልዱል ሰረት ዘለዎ ዝምድና ክልቲኡ ኣሕዋት ህዝብታት ከም ዝኾነ ብምግላጽ ነሰናይ ተበግሶ ናብ ዝለዓለ ደረጃ ንምድያብ ምምሕዳር ዞባ ምትሕብባር ንምዕባይ ዘለዎ ቁርብነት ኣረጋጊፆም ኣብ መኽፈቲ ስነ ስርዓት ናይቲ ውሁድ ቅነ ዝተረኽቡ ኣቦ መንበር ባይቶ ዞባ ጋሽ ባርካ ኣቶ ዑስማን መሐመድ ዓልን ንመንእስያት ዞባ ከሰላ መሪሑ ዝመፀ ኣቦ መንበር ሰልፊ ሃገራዊ ጉባኤ ኣብቲ ዞባ ኣሰይድ መላሲ ዋሃጅ መላስን ድማ እቲ ተበግሶ ናብ ዝለዓለን ዝሓየለን ዝምድናታት ክሰጋገር ትፅቢት ከም ዝግበር ብምጥቃስ ዕውት ቅነ ክኸውን ሰናይ ትምኒቶም ገሊፆም ኮሚቴ ውሁድ ቅነ መንእስያት ዞባታት ጋሽ ባርካን ከሰላን ብመሰረት ዝሃበቶ ሓበሬታ እቲ መደብ ብስእላዊ ምርኢት ሓበራዊ ማእተታዊ ንጥፈታት ማኣዲ ስነ ጥበብ ስፖርታዊ ውድድራትን ባህላዊ መደባትን ክሳብ 19 ጥሪ ኣብ ከተማታት ባሮንቱን ተሰነይን ክካየድ እዮም ኣብቲ ናይ መኽፈቲ ስነ ስርዓት ካብ ከሰላ ብዝመፀት ጉጅለ ባህልን ጉጅለ ባህሊ መንእስያት ዞባ ጋሽ ባርካን ብዘቕረብኦ ባህላዊ መሰናድኦታት ደሚቑ ምንባሩ ወኪል ኤሪና ካብ ከተማ ባሮንቱ ሓቢሮም እቲ ዝዓበየ ሃገራዊ ጸጋ ዝኾነ ምዕባል ሰብኣዊ ዓቕሚ ኣብ 2015 ብዕቱብ ክስራሕ ዋና ከያዲ ስራሕ ምምሕዳር ዞባ ደቡባዊ ቀይሕ ባሕሪ ኣምባሳደር መሐመድ ስዒድ ማንታይ ምስ ሓለፍቲ ክፍልታት ሓለፍቲ ቤት ጽሕፈት ህግደፍ ኣመሓደርቲ ንኡሳን ዞባታትን ኣካየድቲ ስራሕን ኣብ ዝገበሮ ርክባት ዘኻኺሮም ኣብቲ ንትግባረ ዝተወጠኑ መደባትን ናይ ትግባረ ግዚኦምን ኣመልኪቱ ዝርዝራዊ መብርሂ ዘቕረበሉ ርክብ ኣምባሳደር መሐመድ ስዒድ ሰብኣዊ ዓቕሚ ንምሕያል ስልጠናታትን ኣስተምህሮታትን ኣገዳሲ እኳ እንተኾነ ጉቡእ ኣመራርሓን ምምእዛንን ሓለፍቲ ግን ወሳኒ ምዃኑ ኣስሚሮሎም ህዝቢ ብሓያል ወኒ ኣብ ኩሉ መደባት ተሳትፉ ንኽዕዝዝ ኣመሓደርቲ ብኣብነት ክንቀሳቐሱ ዘዘኻኸረ ኣምባሳደር መሐመድ ስዒድ ማንታይ
اب كلاي 4 عامات اب كلن من محدارات كبابي من ريጫ محدرت كبابي كم زكايد نستمرصو اب محدرت دما اب سرحم زحجزهم سلطنا كوهابم مخان حبيرم نصقومات سدرا بيتات بطريتن ገንዘብን ንምጥያሶም استغبره دغفن ጽلو اب منوابرኦምን ዝምልከት መጽናዕት ክካየድ ከም ዝግባእ ብምምልካት ድማ ንዝበለጸ ውጽኢት ብዕቱብ ክስርሐሉ ተሐሳሲቦም አምባሳደር መሐመድ ሰዒድ ማንታያ መወዳታ ዝውጦን መደባትን መዕዋት ኩሎም አካላት መንግስት ዘርእይዎ ውህደት ብሉጽ ናይ ስራሕ ባህሊ መንግስታዊ ትካላትና ብምዃኑ ብዝለዓለ ክድፋኣሉ ተላብዮም ስርሒት መንቀል ጮራ መላእና ጽነት ኤርትራ ዘንጸባረቀሉን ድንቂ ጅግንነት ዝተራእየሉን ናብ 1990 ወደባዊት ከተማ ምጽዋዕ ሓራ ዘውፅእ ስርሒት እዮም ስለዝኾነ ድማ ዓመት መጽአ ነተቕያ ብዘንጸባረቁን ታሪኽ ብዘመሓላልፉን መደባት ብልዑል ማዕረግ ዝጽንበል ኣብዚ እዋን እዚ ድማ ብምኽንያት ቡራዊ ኢዮቤልዩ ናይቲ ስርሒት ከተማ ምጽዋዕ ድርብ ጽንብል ንምእንጋድ ትሸባሸባላ ንጸብጻብ ወኪል ኤሪና ዩሱፍ እድሪስ شامت ولدهم بمغنيات فنقل ጩራ ሙሉእ ብርሃን ብዝብል ቴማ ኣብ ዝመጽእ ወርሒ ለካቲት ዝበዓል ጽንብል ዝኽሪ ብራዊ ኢዮቤልዩ ስርሒት ፈንቅል ዝተወደበ ስፖርታዊ ውድድራት ተጀሚሩ እዚ ብምውሃድ ኮሚቴ ምምሕዳር ከተማ ባጽዕን ጨንፈር ሚኒስትር ትምህርቲ ንኡስ ዞባ ባጽዕን ተወዲቡ ካብ ወርሒ ሕዳር 2014 ምድላዋት ክግበረሉ ዝጸንሐ ስፖርታዊ ንጥፈታት ኣብ መንጎ 14 ኣብያተ ትምህርቲ ዝካየድን ንኽልቲኡ ጾታታት ዘጠቓልልን ኮይኑ 38 ጋንታታት ይሳተፉ ከም ዘለዋ ወኪል ኤሪና ሓቢሩም ካብ ኣዋሃድቲ ኮሚቴ ምምሕዳር ከተማ ባጽዕ መምህር ግርማይ ዘርአ ያዕቆብ ኣብ ዝሃቦ መብርሂ እቲ ስፖርታዊ ውድድራት ኩዕሶ እግሪ ኩዕሶ መርበብ ኩዕሶ ሰኪዔት ቅድድም ብሽክለታን ኣትሌቲክስን ከም ዘጠቓልል ምምሕዳር ከተማ ባጽዕ ድማ ንምዕዋቱ ልዕሊ 70,000 ናቕፋ ባጀት ሰሊዑ ከም ዘሎ ኣብርሂም እዚ ከምዚሉ እንከሎ በአዋሃዲት ሽማግለ በዓላት ፈንቅልን ኮሚቴ ሰልፍን ኮማው ተሳትፎን ብቐንዱ ኣብ ታሪኽ ዘተኮረ ውድድር ሓፈሻዊ ፍልጠትን መደብ ፈንቅል በዓይን ህፃናትን ኣብ ኣዳራሽ ምምሕዳር ዞባ ሰሜናዊ ቀይሕ ባሕሪ ተኻይዱም ብኻልእ ወገን ኣብ ምምሕዳር ከተማ ባጽዕ ዝጥርነፋ ምምሕዳራት ከባቢ እንበረምን ሕርጊጎን ንዝኽሪ ቡራው ኢዮቤልዩ ስርሒት ፈንቅል ምምዕራግ ልዑል ምድላዋት ይገብራ ከም ዘለዋ ዛኪት ድማ عقر بهلاون تاريخهم مدباتن أتصيفن مهلاون أتزبصحنا حبريتا بتوسخي أنا تيروم ኤምባሲ ሃገር ኤርትራ ኣብ ሪያድ ንግስነት ስዑድ ዓረብ ብ16 ጥሪ ዓመታዊ ጸብጻብ ስርሑን ህዝቢ ብምቕራብ ኣብ ዝነበሩ ብልጫታትን ድኻማትን ኣብ ዘካየዶ ዘተ መንእስያት ብኽብርታት ሕብረተሰቦም ንምኹስኳስ ክካየድ ጸንሐ ጻዕሪ ብዝበለጸ ክድፍኣሉ ኣብ ምርድዳእ ከም ተበጽሐ ካብቲ ቦታ ዝበጽሐና ሓበሬታ ኣረድዮም ኣምባሳደር ኤርትራ ኣብቲ ሃገር ኣቶ መሐመድ ዑመር ማሕሙድ ኣብ ዘስምዖ ቃል ኣብ 2014 ዝነበረ ዝዓበየ ተርእዮ ብዝሕናይተን ብዘይሕጋውያን ደላሎ ንሸቕለት ናብ ስዑድያ ዝኣተዋ ደቂ ኣንስትዮን ዝነበረ ሓደገኛ ሳዕቤንን ምዃኑ ዝተማእከለ ኣሳላጢ ቤት ጽሕፈት ምኽፋት ኣማራጺ ዘይብሉ ፍታሕ ኮይኑ ከም ተረኽበን ይስርሓሉ ከም ዘለዎን ብምብራህ መስርሕ መቕያር ሓድሽ ወረቐት መንነት ኣብ ቀረባ ንምጅማር ጻዕርታት ይካየድ ከም ዘሎ ገሊጾም ቆንስል ሃገረ ኤርትራ ኣብ ሪያድ ወይዘሮ ወይኒ ገረዝጊሄር ብጊዳ ኣብ 2014 ብዝተጋነነ መልክዑ ዝተራእየ ዋሕዚ ሰራሕተኛታት ደቂ ኣንስትዮን ዝወርደን ግፍዕን ኣደራዕን ብሰፊሑን ብኣብነታት ኣሰንያን ድሕሪ ምዝርዛር ነዘን እቲ ዝጸንሐን ኩንነት ናይ ሓንጎል ነውፂ ዝፈጥረለንን ኣብ ኤምባሲ ዝዕቆባን ዜጋታት ንምርዳእ ህዝቢ ንዝገብሮ ኣበርክቶ መጉሳ ወይዘሮ ወይኒ ብዘይካዚ ቆንስላዊ ጉዳያት ሪያድ ናይ ዝሃቦ ኣስታት 37,000 ዝተፈላለየ ዓይነት ኣገልግሎት ዝርዝራዊ መብርሂ ድሕሪ ምቕራብ ነተን ብኤምባሲ هاجر إيرترا أب سعود عرب زمكلا بحرين سوريا ليبانوس عراق يوردانوس عمان زتوها بأقول قلتاتن أجباب أسرار حو نابريهام مزازم تأخيبا أمباسادور إيرترا أب نكسنة سعود عرب أتو محمد عمر محمود أب تهاجر زنبر زيجاتات حق أنيا مثل إيرترا أب من صبرا أب نتخونن من قصاصات دقوم كوكوت أتصورن تلابيهم منستر تمرت تساتفنت دق انستيو ام معد تمرت نمعباين ناي تمرت عدل زحالفهم زيغاتات كم زركبو نمغبارن زعلمه غسغاسات اب زوبا عنسبا نوسان زوباتات كركبت سلعه اسمات انهابرون كم زكايده حزباو ركبات منستري ني ايرين حبيروم ابتن ام حدرتي رئيس ممهرانن ابيات تمرت عبيت عدن مرحته هايمانوتن استغبره غسغاس حلافي ጨንፈር ሚኒስትሪ ትምህርቲ ዞባ አንሰባ አቶ ሓጎስ አድሓና ዝርግሓ ኣብያተ ትምህርቲ ዓመታዊ ዝተራእየ ለውጥን ዕብየትን ብሓፈሻ
دما مسرح تمهرتي أبت زوبا أملكيتو مبرهي كأربن كله እቲ መስርሕ ንኽዕወት ስሉሳዊ ዝምድና ወለዲ መምህራንን ተምሃሮን ክዓቢ ኣዘኻኺሮም ኣብ ክፍሊ ሓፈሻዊ ትምህርቲ ሓላፊ ጨንፈር ሱፐርቪዥን ብቕዓት ኣቶ ኣብርሃም ተኽለ ድማ ንዝርአ ትሑት ተሳታፍነት ደቂ ኣንስትዮ ብሓፈሻ ኣብ ማእከላይን ካልኣይን ደረጃ ድማ ብፍላይ ብመንፅር ተመክሮ ሃገራት ዞባናን ሰፊሕ ኣስተምህሮ ሂቦም ኣብ ክፍሊ ትምህርቲ ንዓበይትን ሜድያን ሓላፊ ጨንፈር ሱፐርቪዥን ብቕዓት ኣቶ ወልዱ በርሄ ብዝተፈላለየ ምኽንያት ዕድላት ናይ ትምህርቲ ዝሓለፎም ዜጋታት ኣብ መደባት ትምህርቲ ንዓበይቲ ዝተሳተፍሉ ብዋቢሎም ድማ ስሩዕ መደባት ትምህርቲ ዝከታተልሉ መንገዲ ኣመልኪቱ መብሪ ሂቡን ምስ ተሳተፍቲ ሓሳብ ንሓሳብ ተለዋዊጦም ኣብ ትርክባት ተምሃሮ ገለ ከባቢታት ብምኽንያት ርሕቀ ትምህርቶም ክቕፅሉ ስለዝሽገሩ ምህናፅ ሓደርቲ ኣብያተ ትምህርቲ ክድፍኣሉ ጉዳይ መንብሮ መምህራን ኣቓልቦ ክግበረሉ ድሑር ኣተሓሳስባን ልምድታትን ከምኡውን መርዓ ትሕቲ ዕድመ ኣብ ትምህርታዊ ህይወት ደቂ ኣንስትዮ ማሕለኻ ይፈጥር ብምህላው ንቕሓት ኣብ ምብራኽ ዘተኮረ ፃዕርታት ክሕይል ዕድላት ትምህርቲ ዝሓለፎም ዜጋታት ንበይኖም ናይ ትምህርቲ ዕድላት ክፍጠረሎም ዝብሉን ካልኦትን ርእቶታትን ለበዋታትን ቀሪቦም ዝስዕብ ኣህጉራዊ ዜና እዩ ድሕርዛ ሓፃር መሰጋገሪት ክንምለስ ኢና